كنيو معدو أبتحت صلال هولندا حيت هالو دلاي فتحي كورعيدا ولا نمتكر تعدستي نقبلو منجستي سلام أماتي سلام كبرات تخاتلتي مترب سينما زغليلا انفوتينمنت نلورمي حيزلكم قريبه زلخو بزعبا مجمارن مركازن حزباو غنبارن نايلوم دما هغدفن اب دايسبورا ايرتراويان قداماي فيستيفال بولونيا اب عاد طليان همون برجيد نحمرن زبلا نطبتاتين مساخم زلخو فيلموني سناي مكتتال من دلا يومنا بيا يومنا بيا وين حمدو مستلعب ቅድሚኡ ግን ፍትዋት ተኸታተልቲ እዛ ቻነል እዚኣ ኣብ ሮንግ ታይም ብምኽፋታ ማለት ኣብና ዩቲዩብ ኣፖካሊፕስ ወይ ምጾታት ንበሎ ሰብስክሪፕሽን ሓቢእካ ዘይረብሕ ነገራት ናይ ሓሶት ዜናታት ኣብ ዘይተእትወሉን ኣብ ማእከል እተን ናይ ኮቪድ-19 ናይ ጽሙዋ እዋን ተጠቒመን ዝዓበያ ቻነላት ብዘይ ምዃና ኣብ ምጅማራ ብኣካል ቀሪበ ይኹን ብስእሊ ዘለና ሓሳባት ናባኹም ይቕርብ ኣለኹም ሞ ኣብ ስነ ጥበብ ብፍላይ ኣብ ፊልም ህየሳ ኣብ ስነ ልቦናዊ ታሪኻዊ ፖለቲካዊ ትንተና ኣብ ስነ ፍልጠትን ስንክሳራትን ተገዳስነት ዘለኩም ተዓዘብቲ ሰብስክራይብ ምግባርን ንኻልኦት ምግባዝን ክትሕግዙኒ ይምሕፀነኩም ወልካብ መጀመርታ ሰውራ ኤርትራ ምስ ዳያስፖራ ኤርትራውያን ዓቢይ ርክባት ክፈጥር ብዙሕ ሰሪሕ እዩ ኢፒኤልኤፍ ማለት ህዝባዊ ግንባር እውን ንህላዊኡ ኣብ ዳያስፖራ ኤርትራውያን ክምርኮስ ግድነት ዝኾነሉ እዋን እዩ ነይሩ ኣብቲ ግዜቲ ናይ ዳያስፖራ ጥርኑፍነት ኣብ ማእከላይ ምብራቕ ኤውሮጳን ሰሜን ኣሜሪካን ዝቆማ ማሕበራት ከም GUES ማለት ማሕበር ተምሃሮ ኤርትራ EFLNA ማለት ማሕበር ሓድነት ኤርትራውያን ኣብ ሰሜን ኣሜሪካ ከምኡውን EFLE ማሕበር ሓድነት ኤርትራውያን ኣብ ኤውሮጳ ተመስሪተን ጸኒሐን እየን ካብዘን ናይ ዳያስፖራ ማሕበራት ኤርትራውያን ብፍላይ ካብ ማሕበር ተምሃሮ ኤርትራውያን ካብ መሰረቱ ናብ ELF ማለት ተሓኤ ዝዘንበለ ብምንባሩ ነቲ ብዕስማን ሳልሕ ሳብ ዝመሓደርን ናብ EPLF ማለት ህዝባዊ ግንባር ዝለኣኽን ዝነበረ እቶት መሪሕነት ህዝባዊ ግንባር ንዕስማን ንተሓኤ ዝያዳ ፋንድ ይገብር ኣሎ ብምባል ኣጸለምዎ ብድሕሪ እዚ ዘይምስምማዕ ሳበ ቁጠባ ገለ ዳያስፖራ ማሕበራት ኤርትራውያን ሓኒቑ ብምሓዝ ንህዝባዊ ግንባር ከንበርክኾም ኣብ ዝጀመረሉ ህዝባዊ ግንባር ናብተን كب إلنا التقصنايا ناي أوروبان سمين أمريكان محبرات دايسبورا إرتراويان كمحسانيو تجددو اتوصيت بطعمي زغرمي دايسبورا إرتراويان نايزن كلت أهغورات كاب يونيفرسيتاتون بمزلاق ويدما تمرتون بمتنطان نابناي ملو غزي سرح بموفارن حزباو غنبار بفاينانسن بلوجستيكن كترنعو خيلوميا والدحرزي عقود فاينانساون لوجستيكاون بعبي دما دولناتن ونن دايسبورا بمغنزاب مريحنا تزباو غنبار تاريخو حدا عبي سايكولوجيكال طبب تጻوته ز بولونيا فيستيفال እዚ ግንባር ኣብ 1974 ኣብ ዓዲ ጣልያን ቦሎኛ ብስም ኤርትራውያን ዓቢ ፌስቲቫል ብምእንጋድ ኣብቲ እዋን ጽምኢ ወይ ድሌት ተገዚኣ ዘላ ሃገሮም ኤርትራ መንነቶም ዝተጨወየትሉ እዋን ብምንባሩ ኣበየ ኩርናዕ ዓለም ዝስሕብ ኤርትራውነትካ ዝመልስ ኮይኑ ረኸብዎሞ ኣዝዩ ውፅኢታውን ተዘካርን ድሙቕን ኮይኑ ሓለፈ ብድሕሪ እዚ ኣብ መላእ ኤውሮጳ ሰሜን ኣሜሪካ ኣውስትራልያን ማእከላይ ምብራቕን ከም ባህሊ ተወሲዱ ናብ ዝብልዎ ተብጽሓና ኢልዩ ኮይኑ ግን እዚ ፋይናንሻዊ ሓገዝ ዳያስፖራ ተጽኢሉ ካብ ህንጸት ሃገር ናብ ብርሰት ሃገር ፈጣሪ ዕግርግር ምስ ጎረባብቲ ሃገራትን ዘመንጩ ፋይናንሻል እቶት እቲሎም ሃገር ዝመርሕ ዝመስሎ ህግደፍ ኮይኑ ጸኒሕ እዩ መጸሽዑ ብርጌድ ናሐመዱ ምስ መሪሕነቱ ኣብ ትሕቲ ጽላል ናይ ጀርመን ሓየታሉ ጨፍላቕ መንደል ኣይተመን ወናን መትከል ተዕግስቲ ንቐቢሉ መንግስቲ ሰላም ኣማቲ ነቲ ናይ ነዊሕ ዓመታት ክድፈር ዘይተኸኣለ ኣብ ምርግጋጽ ነፃ ኤርትራን ምትእኽኻብ ዳያስፖራ ኤርትራውያን ዓቢ ግደ ዝተጻወተ ድሒሩ ግን ምትእኽኻብ
ዳያስፖራ ኤርትራውያን ናብ ነፃፂልካ ፌስቲቫል ምብዓል ምስ ተቐየረ ዝደፍር ሓይሊ ኣብ ዘንዝሓለፈ 2 ኣዋርሕ ንርኢ ክኢልና كنيو معدو ኣብ تحت ጽላል ሆላንዳ حيتالو دلاي فتحي قرعيدا ولا نمتكر تعجزتي نقابلو ونجستي سلام أماتي كنيو معدو ኣብ تحت ጽላል نايجرمن حيتالو شفلاق من دلاي تمن ولا نمتكر تعجزتي نقابلو ونجستي سلام أماتي أستبهلو دحرا بايتا ناي فستيفالات ኤርትራውያን ካብ ቦሎኛ ክንሪኦ ዝመረጽ እዚ መንእሰይ ብርጌድ ንሓመዱ ሳዕ ክንደይን ኣዕኑድ ህግደፍ ከም ዘነቓነቐ ንምርዳእ ዝኣክል እዩ ብዘይ ደገፍ ኤርትራውያን ዳያስፖራ ኣብ ብረታዊ ቃልሲ ህዝባዊ ግንባር ክሳዕ ሎሚ ኣብ ሳሕል መሃለወ ወል ነዚ ክስተት ንሓመዱ ዝኽዱ ኤርትራውያን ኣለዉ ወይ ድማ ኣይሰኣኑን እዮም ተጋግዮም ናይ ብሓቂ ተጋግዮም ሓንቲ ዱ ሳምቲንግ እትብል ይህል ወይ ስሎጋን ኣላ ኮንፊልካ ጸገማትካ ምርኣይ ትርጉም የብሉን ገለ ነገር ከብር ምስ ጀመርካ ሓደ ካብ ኣእምሮ ዝዓቢ ብልሂ ወይ ኢንተሊጀንስ ብሳኻ ይሳተፍ እዩ እዚ ማለት ብዙሓት ሓሳባት ናብቲ ትሰርሖ ዘለኻ ስራሕ ክፈሱ ይጅምሩ ወይ ድማ ክፈስስ ይጅምር ማለት እዩ ስለዚ እዚ ተበግሶ እዚ ኣዝዩ ክድገፍ ዘለዎ ተበግሶ ኮይኑ ረኺበ ኣለኹ ብወገነይ ማለት እዩ እዚ መንእሰይ ናይ 50 ዓመታት ክብረ ወሰን እዩ ካብ ብለመፅመፅ ብጎነፅነፅ ፈቲሕዎ ዘሎ ወይ ድማ ሴርዎ ዘሎ በዚ ኣጋጣሚ ብስም ንሓመዱ ገዛ ናይ ኪሮስ ሪሚክስድ ደርፊ ከም ኢንትሮ ብምግባር እንተተኻኢሉ ማለት እዩ ንሓመድ እትበሃል መደብ ወይ ፕሌይሊስት ከፊተ ያነህለኹ كنيو معدو ኣብ تحت ጽላል ሆላንዳ حيتالو دلاي فتحي قرعيدا ولا نمتكر تعجزتي نقابلو ونجستي سلام أماتي ኣብ መወዳእታ ከምቲ ጽሑፍ ይርእዩሞ ኣይስተውህሉን ይሰምዑ ግን ኣየስተውዕልን ዝብሎ ኣብ ካልእ ሙድ ብምንባረይ ሕማም ናይ ብርጌድና ሓመዱ ኣቓለበይ ከይሰሓበኒ ድሕሪ ምጽናሕ በዛ ኣብ ኢንትሮ ዝሰማዕኩምዋ ናይ ኪሮስ ሪሚክስድ ክራር ደርፊ ድሕሪ ምስማዐይ ናብ ሙሉእ ሃለዋተይ ወይ ድማ ልበይ ተመሊስ ዝግባእ ንተዓወት ከስተብህለሉ ገይራትኒ ንእግረ መንገደይ ንኪሮስ ከመስግኖ ይደሊ ከመይሲ ናይ ቃልሲ ኢየሱሰይ ብምዃኑ ከምኡውን ከም ሓደረን ከም መዘኻኸርን ካብ ነቶም ኣብ ሜድያ ለፍሊፎም ጎፋንድሚ $10,000 ተገዚሞም ናይ $200 ፊልም ወይ ኮሜዲ ዝመስል ዘረባ ጥራሕ ዝሰርሑ ፋንድ ምግባር ነቶም ወረቐቶም ዝተመንጠሉ መውዳእቲ ዝወረዶም መንእስያትና ሓመዱ ጎፋንድሚ ክግበረሎምን እቶም ወደብትን መራሕትን ድማ ብዙሕ ሓበሬታ ከየውፅኡ ክጥንቀቑ ይምሕፀን كنيو معدو ኣብ تحت ጽላል ናይ ጀርመን حيتالو شفلاق من دلاي تمن ولا نمتكر تعجزتي نقابلو ونجستي سلام أماتي